ስነጥበባዊ ሄኖክ ሃይለ ርሑስ ጋማ ምስባዓልቲ ቤትካ እውን ኣስከላልየኒ ክብረት ሃበልና ዶክተር ተወልደ ዓልቲ ቤተይ መርዓት ምዕራፍ ብርሃነ ትበሃል ምስያላ መስመር ርሑስ ጋማ መርዓት እግዚአብሔር ይመስገን አሜን መርዓ ከመይ ነይሩ መርዓ ብጣዕሚ ጽቡቕ ስነጥበባዊ ሄኖክ ሃይለ ከምኡ ምስባዓልቲ ቤትካ ምዕራፍ ብርሃነ ኣብ ዝቐረባ እዋን ኣብ ካርቱም ኣብ ዝነበረ መርዓ ፍሉይ ዝበለ መርዓ ስለ ዝረኣኹ እየ ብቐንዲ ደው ኢለልካ እሞ መርዓት ብቬሎ እስኻ ከዓ ብካኪ ስለምንታይ هو መጀመርያ ስሙ ዝተመዝገነ ይኹን ፈጣሪ ነቲ ዝሓለፈ መርዓ ድማ ተገዲስካ ብምድዋልካ የመስግነካ እቲ ሓሳብ ካብ ነዊሕ ዝነበረ እንዲ ኣነ ኣባል ቀዳማይ ዙርያ እንዴት እጂ ከምዚ ቅድሚ 25 ዓመት ኮሎስ ከም ክዳውንቲ ከም መመረቕታ ተኸዲነን ዝነበርኩ ብሳዋዕ ሕጂ ድሕሪ ናይ ወርሒ ጉዕዞ ምስ ገበርና 98 ዝነበረ እታት ከተትና ማለት እዩ ድሕሪ እውን ድሕሪ 2000 ብህይወት ምስ ወጣኹ ማለት እዩ ኣነስ ዝኾነ ነገር መዘከርታ ክገብር ኣለኒ ዝብል ኣብ ርእሰይ ነይሩ ማለት እዩ ምክንያቱ ዝሓለፉ ክፀጥካ ኣለዉ ብዙሕ ነገራት ኣለዉ ድሕሪኡ ነዘን ሚሊታር እዚአን ክዕቅበን ወሲነ ማለት እዩ ኣብ ገዛ ኣነ ኣብ ዝፈልጦ ማለት እዩ ዓቂበን ማለት እዩ ድሕሪ ከባቢ ርብዕ ዘመን ኾናሉ ማለት እዩ ብሩራዊ የቤሉ ናይ ሳዋ ናይ ቀዳማይ ዙርያ ነዛ ዕለተ መርዓይ ድማ ነቶም ንኤርትራ ህይወቶም ዝኸፈሉ ኣካሎም ዕድላት ንእስነትን ብዙሕ ነገራት ንዝኸፈሉ ሲ ብዓቕመይ ኣብ መርዓይ ሲ 10 ደቂቃ ዘይተኣክል እንተሃብኩም ሲ ብምባል ኣነ ነቲ መንፈሰይ ነቲ ዝሓለፍኮ ዝኽርታት ንምዝካር ኢለ ሓሲበ ማለት እዩ ሚሊታር እውን መርዓተይ ኣኻ መስመራ ተማሊኡ ምስ በልኳ ዝኾነ ሰብ ኩሉ ሰርፕራይዝ ይኮይኖ ማለት እዩ ወላ ሓደ ሰብ ኣይነበርኩ ዋላ ወለደይ እውን ጨሜሮም ማለት እዩ ድሓር ሃንደበት ምስኣተኾም ሰብ ሓጎስ ተቐቢልዎ ብብዙሓት ናብ ዝኽርን ናብ ካልእን ተመሊሶም ማለት እዩ ኣነ ነቲ ሕሉፍ ዝነበረ ህይወት ንምዝካር ኢለ ኣብ መዓልቲ መርዓይ ዝገበር ወይ ማለት ሕራይ ናብ መርዓት ክሓልፍ ምዕራፍ ንስኺቲ ካኪ ከም ዘምጻኽሉ እዩ ክሕብር ጸኒሑ ኣብ መርዓኺ እስኺ ቤሎ ተኸዲንኪ ንሱ ከዓ ካኪ ተኸዲኑ ጠጠው ክብል ከሎ ከመይ ስምዓኪ ብጣዕሚ ከም ዝምሻሎ ዘይተፀበኽዎ ነገር ሳፕራይዝ ኮይኑ ንዓይ ከማን ምክንያቱ እቲ ሚኒታር ካብ ኣስመራ ሒጀ መፅእ ከለኹ ከም ዝንዕኡ ንመዘከርታ ምፅኡ ኣብ ኢዱ ክቐመጥ ዘምፃኹሉ ይመስል ነይሩ ድሓር ግን ኣብቲ ናይ መርዓ ዝነበረሉ ግዜ ሓንሳ ካባይ ተፈልዩ ከይዱ ክዳውንቱ ቀያይሩ መፅኡ ምስ ኣተወ ናብቲ ቦታ ብጣዕሚ ሰንቢድና ዘይተፀበነ እየ ስለዝምግንካ ብጣዕሚ ሓጎስ ተሰሚዕኒ ብኣድናቆት ስለ ዝርያው ነበርቱ ቀው ኢለ ከማን የሪኦ ነይረ ብጣዕሚ ተሓጊሰ ዘይተፀበኽዎ ስለዝኾነ ኩሉ ሰብ ካብኡ ዝነበረ ተሓጊሱ ካልኣይ እንሻሎ ነቲ ዝሓለፈ ኩነታት ኩሉ እዩ ዘዘኻኽር ዝነበረ ህይወት ነቶም ዝሓለፉ ኣሕዋትና ዓበይቲ ኣሕዋትና ከማንሲ ከም ህልዋት ገይሩ ምሳና ብምውዓል ብጣዕሚ ዓብ ሓጎስ ተሰሚዕኒ ፅቡቕካ ነይሩ ንዓይ ክቡራት ዕዱማት ምስ ወዲ ሃይለን መርዓቱን ዝገበርናዮ ወግዒ ሕፅኖትን ስነ ጥበብን ብሕፅረት ግዜ ንዝመፅእ እዋን ኣሕሊፍናዮ ኣለና ምስቕረታ ሕጂ ናብ